ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ሎሚ ዝተኻየደ ካልኣይ መድረኽን መዛዘምን ኤሪ ጁኒየር 2026 ዝምልከት ውጽኢት ሒዘ ቀሪበ ኣለኹ። ሰናይ ምክትታል። ብሃገራዊ ፌደሬሽን ብሽክለታ ኤርትራ ተወዲቡ ንራብዓይ ግዜኡ ዝካየድ ዘሎ ኤሪ ጁኒየር 2026 ብክልቲኡ ጾታ ኣብ ወደባዊት ከተማ ምጽዋዕ ብኽብ ዝበለ መዓርግ ተዛዚሙ። ኣብዚ ናይ ካልኣይ መድረኽ እምበኣር ተቐዳደምቲ ደቂ ኣንስትዮ 70 ኪሎ ሜተር ንምሽፋን ኣንጊሀን ውድድረን ኣብ ዘካየዳሉ፣ ተቐዳዳሚት ኣርሴማ ዓንደጽዮን ናይ ጋንታ ዓራግ ንኻልኣይ ግዜኣ ኣከታቲላ ቀዳመይቲ ኮይና ተዓዊታ። ኣብዚ ናይ ካልኣይ መድረኽ ተቐዳዳሚት ኣርሴማ ንውድድራ ብ2 ሰዓትን 3 ደቂቕን 18 ካልኢትን 34 ኪሎ ሜተር ኣብ ሰዓት ብምርጋጽ እያ ተዓዊታትሉ። ካልኣይቲ ሄርሜላ ሳይሞን ናይ ጋንታ ደቡብ፣ ሳልሰይቲ ኤልዳና ክብሮም ናይ ጋንታ ዓራግ፣ ራብዐይቲ ሮዚና ብርሃነ ናይ ጋንታ ደንደን፣ ሓምሸይቲ ሲዶን ሃብቶም ናይ ጋንታ ሰራይር ሳዋ፣ ሻድሸይቲ ኣድያም ተስፉ ናይ ጋንታ ደቡብ፣ ሻውዐይቲ ራሄል ዕቑባይ ናይ ጋንታ ዓራግ፣ ሻምነይቲ ኣርሴማ መድሃኔ ናይ ጋንታ ደቡብ፣ ታሽዐይቲ ዕድል ተስፋገርግሽ ናይ ጋንታ ሰራይር ሳዋ፣ 10ይቲ ነኣሚ መንግስተኣብ ካብ ጋንታ ትጽቢት ናይ መድረኽ ዓወት ኣመዝጊበን። ብሓፈሻ ኣብ ናይ ክልተ መድረኽ ዕዉታት ድማ ኣርሴማ ዓንደጽዮን ናይ ጋንታ ዓራግ ብ4 ሰዓትን 51 ደቂቕን 41 ካልኢትን ናይ ግዜ ተዓዋቲት ክትከውን በቒዓ። ካልኣይቲ ሄርሜላ ሳይሞን ናይ ጋንታ ደቡብ ብ4 ካልኢት ፍልልይ፣ ሳልሰይቲ ሮዚና ብርሃነ ናይ ጋንታ ደንደን ብ6 ካልኢት ፍልልይ ተዓዊተን። ኣብ ናይ ጋንታ ድማ ተቐዳዳሚት ኣርሴማ ዓንደጽዮን ኣብ ክልተ መድረኽ ዘካየደቶ 23 ነጥቢ ቀዳመይቲ ኮይና ኣብ ፖድየም ደይባ። ካልኣይቲ ሄርሜላ ሳይሞን ናይ ጋንታ ደቡብ ብ20 ነጥቢ፣ ሳልሰይቲ ሮዚና ብርሃነ ናይ ጋንታ ደንደን ብ19 ነጥቢ ተኸቲለንኣ ክሳብ ሳልሰይቲ ተዓዊተን። ኣብ ናይ ጋንታ ቅልስ ድማ ቀዳመይቲ ጋንታ ደቡብ ብ14 ሰዓትን 36 ደቂቕን 06 ካልኢትን ክትዕወት እንከላ፣ ካልኣይቲ ጋንታ ዓራግ ብ1 ደቂቕን 41 ካልኢትን ፍልልይ፣ ሳልሰይቲ ጋንታ ትጽቢት ብ1 ሰዓትን 35 ደቂቕን 52 ካልኢትን ፍልልይ ተዓዊተን። ቀጺልና እምበኣር ክቡራት ተኸታተልቲ፣ ኣብዚ ውድድር ኣግረሲቭ ራይደር ኮይነን ዝተሸለማ ክልተ ናይ ጋንታ ደቡብ ሄርሜላ ሳይሞንን ኣርሴማ መድሃኔንን ከምኡውን ኣሰልጣኒ ጋንታ ዓራግ ሳይሞን ተኽለኣብ ዘካየድናዮ ዕላል ናባኹም ከነብሎ ኢና። ተመሊስና ኣብ ናይ ጁኒየር ደቂ ተባዕትዮ ክንራኸብ ኢና። ሰናይ ምክትታል። ክቡራት ተኸታተልትና፣ ኣብ ቀዳማይ መድረኽን ካልኣይ መድረኽን ብቐደም ተኸተል ተቐዳደምቲ ጋንታ ደቡብ እየን ኣግረሲቭ ራይደር ወይ ብሉጻት ተቐዳደምቲ ተሸሊመን ዘለዋ። ፈለማ ኣብ ካልኣይ መድረኽ ዝተዓወተት ኣርሴማ መድሃኔ እያ። እስከ ኣርሴማ፣ ከመይ ነይሩ ሎሚ መዓልቲ ውድድር? ልዕሊ 34 ኪሎ ሜትር ኣብ ሰዓት ኢኽን ዘዊርክን፣ ኣብዚ ኸዓ ዓቢ እጃም ነይሩክሞ፣ ከመይ ነይሩ ውድድር? ኣምላኽ መስገን፣ ጸወታ ብጣዕሚ ጽቡቕ ነይሩ። ማስ ብጣዕሚ ማራ ጽቡቕ ነይሩ። እዚ ኸዓ ብሓገዝ ናይ ኣሰልጣኒና እዩ ተገይሩ። ኩሉ ትሬና ገለመለ ብጣዕሚ ግቡእ ስለ ዝነበረ፣ ከም ውጽኢቱ ኸዓ ዓቢ ዓወት ርኢና። ጽቡቕ ኣርሴማ፣ ዝበዝሐ ኪሎ ሜትር እስኽን ኢኽን ትቕልስኦ ነይርክን። ከም ኣርኣያ ኸዓ ኣብ ቀዳማይ መድረኽን ካልኣይ መድረኽን ብሉጻት ተሸሊምክን ኣለኽን። እንታይ ዓይነት ፍናን ክበክን እዩ እዚ ናይ ሎሚ? ተካእቲ ኢኽን፣ ገና ኤሪ ጁኒየር ኢኽን ዘለኽን፣ ዕድመ እውን ንኣሽቱ ኢኽን። ንድመጽእ እንታይ ሓላፍነት ከሸክመክን እዩ? ንዝመጽእ ብጣዕሚ ማስ፣ እዚ ናይ ሕጂ ፈለማና እዩ፣ ወላ ሓንቲ ኣይበላን። ካብ ሕጂ ግን ብዝበለጸ ብዝዓበየ ክንዳለወሉ ኣበርቲዕና ክንሰርሓሉ ኢና። ኣብ ቀጻልስ ፍሉይ ዓይነት ነገር ተዳሊና ክንመጽእ ኢና። ጽቡቕ። እስከ ብጎነይ እውን ሄርሜላ ሳይሞን እያ ዘላ። ሄርሜላ እውን ብግዜን ብነጥብን ክልተ ግዜ ኣብ ፖድየም ደይባ፣ ከምኡውን ኣብ ቀዳማይ መድረኽ ኣግረሲቭ ራይደር ቤስት ተቐዳዳሚት ኮይና እያ ነቲ ግዜ ተሸሊማ። ከመይ ነይሩ እስከ ሎሚ ሄርሜላ? መጀመርያ ኣጀሚሩ ዘፈጸመና ልዑል ፈጣሪ ምስጋና ይግብኦ እዩ እሞ ክነመስግኖ። ካብኡ ናይ ሎማዓንቲ ነበረ ጸወታ ብጣዕሚ ጽቡቕ ነይሩ። ብናይ ጋንታና ኣግረሲቭ ራይደር ኮይና ብምሽላማ ብጣዕሚ እየ ሕጉስቲ። ሸሎ እታ ናይ በረኻ ዝነበረት ጋሕቴላይ በጺሕኻ ንባጽዕ ዝነበረት ጸወታ ብኣይ ተቐሊሱ ኣግረሲቭ ራይደር እውን ወዲኤያ። እቲ ናይ ካልኣይ መድረኽ ኣብ ከተማ ባጽዕ ዝነበረ ጸወታ ከዓ ብጓል ጋንታይ ብምትኩ ብጣዕሚ እየ ሕጉስቲ፣ ብጣዕሚ ፍናይ ዝስማዓኒ። ንዝመጽእ ጸወታ ዝማኒ ብዙሕ ክንገብር ከም ንኽእል ኣርኢናኩም ክንህሉ ተስፋ ይገብር። ምሰን ዓበይቲ ተሓዊስና ድማ ሕጂ 34 ተሃሪሙ ኣሎ። ኣብ ዝመጽእ ድማ 30 ካብኡ ንላዕሊ 40 ገለ ክህረም ተስፋ ንገብር ማለት እዩ። ጽቡቕ፣ ንሕና እውን ከምዚ ተስፋ ዘለዎ ኣካይዳ ጀማሪ ካላንደር 2026 እዩ። ከምኡ እውን ዝሓለፈ ዓመት ዝሃረምክኖ ግዜ ብምንጽጻር ዝበለጸ ግዜ ክንሃሪምክን ዘለኽን፣ ንሕና እውን በዚ ሃሪምክኖ ዘለኽን ግዜ ክትቅጽልኦ ኢና ንላቦ። ካብዚ ንላዕሊ ብዓወት ክንራኸብ ኢና። ስለ ዝሃብክናና ሓበሬታ ብሽም ኩሎም ተኸታተልቲ ኣብ ውሽጥን ወጻእን ዘለዉ ነመስግነክን። ኣብ መወዳእታ ናይ ምስጋና ዕድል ክበክን እዩ። መጀመርያ ንልዑል ፈጣሪ ክነመስግን፣ ካብኡ ንፌደሬሽን ዞባ ደቡብ ማለት እዩ፣ ክነመስግኖም ኩሎም ኣካላት ዞባ ደቡብ ፌደሬሽን ዘለዉ፣ ካብኡ እውን ትሕቲ ዞባ ደቡብ ከዓ ንኡስ ዞባ መንደፈራ፣ ካብኡ ተበጊሰ ስለ ዝመጻኹ ነቲ ዘበገስኩምኒ ኣብ መፈጸምትኡ ከብጽሖ ኣይ ሆፕ ተስፋ ይገብር። ኣምላክ ከዓ ይሓግዘኒ። ካብኡ ንስድራይ በቃ ካብኡ ንኩሎም ፈተውተይ ቲፎዘይ ጋንታና ከዓ ብዓብዩ ኣጆኺ ኢሎም ንዚ ኩሉ ተስፋ ብምሃቦም ጥራሕ ቴንኪዩ ክብሎም ይፈቱ። በዚ ኣጋጢሙ ዘሎ ነገር ከዓ ተሓጒሶም ክኾኑ ተስፋ ይገብር ማለት እዩ። ሕራይ ኣርሴማ። ኣነ መጀመርታ ነቲ ኣጀሚሩ ዘፈጸመኒ ልዑል እግዚኣብሔር ኣምላኽ ምስጋና ይኹኖ። ካብኡ ብምቕጻል ንክቡር ኣሰልጣኒ ሚካኤል ትኩእ ከመስግኖ ይደሊ። ካብኡ ቀጺለ ከዓኒ ንዞባ ደቡብ፣ ምኽንያቱ ንዖም ወኪለ ኣብዚ ዝብጻሕ ስለ ዘብጽሑኒ፣ ሕጂ እውን ቀጻሊ እውን ካብ ዘለኹ ንላዕሊ ዕብየት ኣርእየ ከሐጉሶም ይደሊ። ቀጺለ ንፋሚሊ፣ ንምሉኦም ስድራ ቤትና ካብ ዝዓበዩ ክሳብ ዝነኣሱ ንኩሎም እንኳዕ ሓጎሰና ይብል። ከምኡ እውን ክርስዖ ዘይደሊ ኣብዚ ማስ ሞራል ገይሩ ዘበለኒ ምስግና ገብረ እግዚኣብሄር ኣሰልጣኒ ጋንታ ኩደ ፈላሲ፣ ከምኡ እውን ሓበን እዮብ ኣሰልጣኒ ጋንታ ትጽቢት፣ እዚኦም ማራ ከመስግኖም ዝደሊ ሰባት እዮም። ከምኡ እውን ደቂ ጋንታ ኩደ ፈላሲ ዝነበሩ ጋንታ ትጽቢት፣ ከምኡ እውን ጋንታ ደቡብ ከመስግኖም ይደሊ። እንኳዕ ሓጎሰና። ንሕና እውን ስለቲ ኩሉ ምስዚ ጸሓይ ሙቐት ዘሎ ኩሉ ተኸታተሊ ዝሃብክናና ሓሳብ ደጊምና ደጋጊምና ኣዚና ነመስግን። የቐንየልና። ብሰላም ካብ ወደባዊት ከተማ ምጽዋዕ ናብ ከተማ ኣስመራ ንኽንምለስ ሰብ ሙሉእ ተስፋ ኢና። ንሕና እውን ኣብቲ ዝስዕብ ብምኽንያት ዋንጫ ንዝኽሪ ዝሓለፉ ብሽግለታ ብኻልእ ዓወት ንራኸብ። የቐንየለይ። ክቡራት ተኸታተልቲ ሲነማ ሰመረ፣ ከምቲ ኣብ ቀዳማይ መድረኽ ዝረኣናዮ ውድድር ናይ ጁኒየር ተቐዳደምቲ ደቂ ኣንስትዮ ተዛዚሙ ኣሎ። ኣሰልጣኒ ሳይሞን ተኽለኣብ ናይ ጋንታ ዓራግ ድማ ንኽልቲኡ መድረኽ ብተቐዳዳሚት ኣርሴማ ዓንደጽዮን ተዓዊቱሉ ኣሎ። ሓፈሻዊ ናይ ሎም መዓልቲ ካልኣይ መድረኽ ከመይ ዓይነት ውድድር ከም ዝነበረ፣ እንታይ ዓይነት ስልቲ ሒዞም ከም ዝኣተዉ መብርሂ ክበና እዩ። ፈለማ ሳይሞን፣ እንኳዕ ሓጎሰካ። ሓጎስ ኩልና ሳንዲያጎ። ጽቡቕ እሞ፣ ኣርሴማ ክልቲኡ መድረኽ ተዓዊታትሉ ኣላ። ብግዜን ብነጥብን እውን ተሸላሚት ኮይና ኣላ። እስከ ብዛዕባ እዚ ናይ ሎም ነበረ ካልኣይ መድረኽ ብምጥቕላል ከመይ ርኢኻዮ? እዋ፣ መጀመርያ እቲ ልዑል ፈጣሪ ብሰላም ኣጀሚሩ ብሰላም ዘወዳእና፣ ንዑ ክነመስግኖ ንፈቱ። ቀጺልና እቲ ዝነበረ ውድድር፣ ከምቲ ትማል ዝረኣናዮ፣ ኣብቲ ቀዳማይ መድረኽ ቀዳመይቲ ኮይና ኣትያቶ ነይራ፣ ግን እቲ ግዜ ዘዛኒ ግዜ ስለ ዘይነበረ ናይ ኩለን፣ ማለት ብመዓልቲ እያ በታ ስቴጅ ዝሰዓረተላ እያ ትበልጸን ነይራ እምበር ዳርጋ ዘ ሴም ፖይንት ዘ ሴም ታይሚንግ ነይርወን ንኩለን ማለት እዩ። ግን ኣብዚ ንዓኣተን ነተን ሒዛተን ዝነበረት ነጥብን ግዜን ከዓ ከመይ ጌርካ ዓቂብናየን ናብዛ ናይ ሎም መዓልቲ ንኣቱ እዩ ነይሩ እቲ ቀንዲ ስልትና። ምናልባት ካልእ ስራሕ ብዙሕ ንዓና ክሳይ ኣይኮንኒ፣ ኣብታ ፊኒሽን ግን ሊድ ኣውት ገይረን ንዓኣ ከውፅኣ እሳ ከዓ ክትዕወት እዩ እቲ መደብና ነይሩ። ልክዕ ብኣ በታ ዝገበረኣ ስራሕ ከዓ ሊድ ኣውት ገይረን እሳ ከዓ ነቲ ዝተዋሃበቶ ስራሕ ዓሚማቶ ማለት እዩ። ቀዳይቲ ኮይና ተዓዊታ፣ ብክልቲኡ ብግዜን ብነጥብን ከዓ ቀዳይቲ ኮይና ኣላ ማለት እዩ። ጽቡቕ። ኣብ ቀዳማይ መድረኽ ንኣርሴማ ዓንደጽዮን ብግዜ ከምኡ እውን ብነጥቢ ከነዕውት ኢና፣ ብጋንታ ድሒርና ኢና ዘለና፣ ብዙሕ ኣብ ከተማ ስለ ዝኾነ ኢልካ ኔርካ እሞ፣ እቲ ሒዝኩሞ ዝኣተኹም ኣተግቢርኩሞ ዶ ኢልካ ትሓስብ፣ ዋላ እቲ ናይ ጋንታ ብዘይምውሳድኩም ከመይ? እዋ፣ እቲ ናይ ከተማ ስለ ዝኾነ እቲ ግዜ ከተማልሶ ቁሩብ ምስቲ ዋሕዲ ተቐዳደምቲ ዘለዋና እውን ኩሉ ግዜ ናብቲ ዘለካ ነቲ ሒዝካዮ ዘለኻ ፖይንት ኢኻ ቀዳምነት ትሰርዕ። እቲ ናይ ጋንታ ትማሊ ምስቲ ዘጋጠመና ኣክሲደንት እታ ተቐዳዳሚትና 1 ደቂቕን 45 ከባቢ ደንጒና ስለ ዝነበርና፣ ኣብዚ ናይ ከተማ ከዓ ኩላተን ፍላት ከዓ ስለ ዝኾነ ቁሩብ የሸግረካ እዩ። ግን ነቲ ሒዝናዮ ዝነበርና ናይ ነጥቢ ናይ ግዜን ግን ከመይ ጌርና ዓቂብናዮ ንወፅእ ኢልና ኢና ሰሪሕና። እቲ ዝተባሃልዎ ከዓ ኩሉ ተግቢሮና እየን ማለት እዩ። ልክዕ በቲ ዝወጠናዮ ከዓ ፕሮግራም ከዓ እቲ መደብና ኣሳኺዕና ኣለና ክብል እኽእል ማለት እዩ። ብሓፈሻ 34 ኪሎ ሜትር ኣብ ሰዓት እየን ወዲአንኦ። ኣብ ቀዳማይ መድረኽ እውን ናይ በረኻ 32 ኪሎ ሜትር ኣብ ሰዓት እየን ዛዚመንኦ። እዚ ክኸውን ከሎ ግን ኣብ ቀዳማይ መድረኽ ብዝሒ ኪሎ ሜትር እውን ይውስኖ እዩ፣ 90 እዩ ነይሩ። ካልኣይ መድረኽ 70 ኪሎ ሜትር እዩ። እስከ ዕጉብ ዲኻ ጁኒየር እየን? ዋሕዲ እውን ኣለወን በዚ ናይ ሎሚ ዝተሃርመ ግዜ? እወ፣ ሕጂ ብሓፈሻ ክንሰርሓሉ ዘለና ኣብቲ ጁኒየር ተካእቲ ስለ ዘይብልና ዋሕዲ ተቐዳደምቲ ኣሎ። ሕጂ ምናልባት እቲ ኩነታት ክትሪኦ ከለኻ፣ ኣብ ብዝሒ ተቐዳደምቲ እንተዝህልዋና ነይረን፣ እቲ ግዜ ከዓ ብኡ መንፅር ክነውሕ ወይ ከዓ ግዜ ፅቡቅ ክህረም ይኽእል እዩ። ሕጂ ግን እቲ ዘለዋና ተቐዳደምቲ ውሑዳት እየን። ኣብኡ ከዓ ሃስያ ኣሎ። ምኽንያቱ ሓንቲ ገለ ጋንታታት ሓንቲ ሒዘን ዘለዋ፣ ገለአን ጋንታታት ክልተ ሒዘን ዘለዋ። ሕጂ ኣብቲ ፖይንት እንድሕር ኣለወን ኣብቲ ምስሓብ መፅአን እውን ክሕግዛኻ ይክእላን እየን ምስቲ ዋሕዲ ዘሎ። እሱ ተዘይኮይኑ ግን ንሕና ከመይ ጌርና ካብዚ ዘለዎ ንላዕሊ ማለት እቲ ግዜ ክሃርምኦ ከም ዘለዋ ክንሰርሕ ንክእል ኣለና እቶም ኣሰልጠንቲ ማለት እዩ። ንዝኾነ ግን እቲ ናይ ሎማዓንቲ ዝነበረ ግን ከምቲ ኩነታት ተሪኢኻዮ ዝሓሸ እዩ ኢልና ክንዛረብ ንኽእል ማለት እዩ። ፅቡቕ። 14 ተቐዳደምቲ እየን ተበጊሰን። ክሳብ እቲ ሓደ ዙርያ ትተርፍ ከኣ ወላ ሓንቲ ብሓንሳብ እየን ነቲ ውድድር 34 ኪሎ ሜትር እንዳረገፃ ወዲአንኦ። ንኣሽቱ ትስፉዋት ናይ ጋንታ ትፅቢት ዘለወን እውን ከምኡ እውን ካብ ዞባ ዓንሰባ ሓንቲ ተቐዳዳሚት ሙዚት ኪዳናይ ተሓዊሰን እየን ነቲ ውድድር ኣካይደንኦ። ብምሉአን ሓደ ዓይነት ክዛዝምኦ ክኽእላ ከለዋ ከመይ ትሪአን? እዋ፣ ማለት እቲ ብቕዓት ናይ ተቐዳደምትና እኮ ኣብ ቦትኡ ክህሉ ይኽእል እዩ። ምናልባት ምስ ዝነበረ ዋሕዲ ውድድራት እውን ተራ ኣለዎ። እሱ እቲ ዝነበረ ናይ 6 7 ወርሒ ኣብ ብሽክለታ ዘይምፅናሕ እውን ንባዕሉ እሱ ናቱ ተራ እውን ስለ ዘለዎ እሱ እውን ኣብ ግምት ኣእቲና ክንዛረብ ንክእል ኣለና። ምናልባት እዚ ተሃሪሙ ዘሎ ምስ ናይ ዓሚ ክንሪኦ ከለና ዝሓሸ ግዜ ኣምፂአን ኣለዋ። ካብዚ ንላዕሊ ከዓ ንሕና እቶም ኣሰልጠንቲ እንታይ ስራሕ ይፅበየና ኣሎ ክንሰርሕ ክንክእል ኣለና ማለት እዩ። ዝያዳ ማለት እዩ ፅባሕ ንግሆ ንሃገር ዝውክላ ተቐዳደምቲ ካብዚአን ስለ ትወስድ ኣብቲ ሃገር ኬድካ ኣብቲ ናይ ሃገር ትወዳደሮ ውድድራት ከዓ ኣድማዒ ኮንካ ክትወፅእ ተኾንካ ስራሕ ናይቶም ኣሰልጠንቲ የድሊ ማለት እዩ። ዝያዳ ካብቲ ዘለና ንላዕሊ ሰሪሕና ካብቲ ዘለዎ ግዜ ንላዕሊ ከዓ ክነመሓይሾ ከዓ ተስፋ ገብር ማለት እዩ። የቐንየልና ኣሰልጣኒ ጋንታ ዓራግ ሳይሞን ተኽለኣብ ናይ ደቂ ኣንስትዮ። ካብዚ ንላዕሊ ኣብ ድመፅእ ከዓ ብዓወት ክንራኸብ ሰብ ሙሉእ ተስፋ ኢና። ስለቲ ዝሃብካና መግለፂ ብሽም ኩሎም ተኸታተልቲ ሲነማ ሰመረ ኣብ ውሽጥን ወፃእን ነመስግን። 110 ኪሎ ሜትር ዝሸፈኑ ተቐዳደምቲ ደቂ ተባዕትዮ ጁኒየር እዮም ነይሮም። ድሕሪ ተቐዳደምቲ ደቂ ኣንስትዮ እዮም ድማ ውድድሮም ኣካይዶም። መሓሪ ኣኽሊሉ ካብ ጋንታ ኤሪተል ንውድድሩ ብ2 ሰዓትን 31 ደቂቕን 25 ካልኢትን ብዝኾነ ድማ ቀዳማይ ኮይኑ ተዓዊቱሉ። ኢዮቤድ ኤፍሬም ካብ ጋንታ ደንደን፣ ሴም ኣፈወርቂ ካብ ጋንታ ኣስፔኮ፣ ሮሜ ግብፃዊ ካብ ጋንታ ደቡብ፣ ዩኤል ሚካኤል ካብ ጋንታ ደንደን፣ ሰናይ ተኸስተ ካብ ጋንታ ሰቡር፣ እሰይ ሮቤል ካብ ጋንታ ንስሪ፣ እሰይ ኪዳነ ካብ ጋንታ ደንደን፣ ናታን ሃብተኣብ ካብ ጋንታ ኤሪተል፣ ከምኡውን ዮናታን እድሪስ ካብ ጋንታ ሬስ ናይ ዞባ ዓንሰባ ድማ ክሳብ 10ይ ናይ መድረኽ ዓወት ኣመዝጊቦም። ብሓፈሻ ኣብ ናይ ክልተ መድረኽ ብውህሉል ግዜ ዝተሸለሙ ተቐዳደምቲ ድማ ቀዳማይ ዩኤል ሚካኤል ካብ ጋንታ ደንደን ብ5 ሰዓትን 55 ደቂቕን 59 ካልኢትን፣ ካልኣይ ንፍታሌም ቅዱስ ብተመሳሳሊ ግዜ፣ ሳልሳይ ኤቨን ዳንኤል ናይ ጋንታ ሰምበል ብ4 ካልኢት ፍልልይ ተዓዊቶም። ብውህሉል ነጥቢ ድማ ዩኤል ሚካኤል ብ15 ነጥቢ፣ ኢዮቤድ ኤፍሬም ብ14 ነጥቢ፣ ከምኡውን ንፍታሌም ቅዱስ ብ11 ነጥቢ ተመራሪሖም ኣብ ፖድዮም ዝደየቡ ተቐዳደምቲ እዮም። ኣብ ናይ ጋንታ ቅልስ ድማ ተቐዳደምቲ ጋንታ ደንደን ብ17 ሰዓትን 49 ደቂቕን 21 ካልኢትን ቀዳመይቲ ክኾኑ እንከለዉ፣ ካልኣይቲ ጋንታ ጎዳይፍ ብ54 ካልኢት ፍልልይ፣ ሳልሰይቲ ጋንታ ናትና ብ2 ደቂቕን 22 ካልኢትን ፍልልይ ተዓዊተን። ኣብዚ እንተደኣ ርኢና ድማ ክቡራት ተኸታተልትና፣ ጋንታ ጎዳይፍን ጋንታ ናትናን ተካእቲ ተቐዳደምቲ ካብ ዘፍርዩ ዘለዉ ምምሕዳርን ከምኡውን ብውልቂ ዝምወሉ ተቐዳደምትን እዮም። ዓበይቲ ጋንታታት በዲሆም ድማ ገና ኣፍረይቲ ከም ምዃኖም እዚ ዝንሪኦ ዘለና ውፅኢት እዩ ዝምስክር። ነዘን ኣብ ምምሕዳራትን ከምኡውን ብውልቂ ዝምወላ ዘለዋ ጋንታታት ድማ ተካእቲ ተቐዳደምቲ የፍርያ ብምህላወን ካብ ብዙሓት ተዓዘብቲ ኣድንቖት ካብ ዝረኸባ እየን። ጋንታ ጎዳይፍ ናይ ንኡስ ዞባ ክትከውን ከላ፣ ጋንታ ናትና ድማ ብውልቂ እትመሓደር ጋንታ እያ። ብዙሓት ተቐዳደምቲ ኣብ ምፍራይ ዝርከቡ እዮም ድማ። ስለዚ ንኡሳን ጋንታታትን ከምኡውን ምስ ዓበይቲ ጋንታታት ተፃዊቶም እዚ ዓይነት ውፅኢት ብምምፅኦም ድማ ደጊምና ደጋጊምና ክድፍአሉ ከምኡውን ኣድላይ ዝኾነ ሓገዝ ክግበረሎምን ለበዋና ነመሓላልፍ። ኣብ ናይ ክልተ መድረኽ ኣግረሲቭ ራይደር ተባሂሎም ኣብ ናይ ደቂ ተባዕትዮ ዝተሸለሙ ተቐዳደምቲ ድማ ኣብ ናይ ቀዳማይ መድረኽ ኣቤል ሰሚር ናይ ጋንታ ናትና ክኸውን ከሎ፣ ኣብ ካልኣይ መድረኽ ድማ ሳሙኤል ሚካኤል ካብ ጋንታ ABN ኣብ ፖድዮም ዝደየቡ ተቐዳደምቲ እዮም። ስለዚ ኣቤል ክንሪኦም ከለና ናይ ጋንታ ናትና ተቐዳዳማይ እዩ። ከምኡ እውን ሳሙኤል ሚካኤል ናይ ጋንታ ABN፣ ABN ማለት ከኣ ኣማኑኤል ቢንያም ናትናኤል ማለት እዩ። ስለዚ እዞም ተካእቲ ተቐዳደምቲ ኣብ ዝተኻየደ ውድድር ንውድድር ኣብ ሓያል ቃልስን ንምቕላስን ግዜ ንምህራምን ጽቡቕ ውጽኢት ንዝገበሩ ተቐዳደምቲ እዮም። ስለዚ ከምዚ ዓይነት ኣግሬሲቭ ራይደር ወይ ብሉጽ ተጻዋታይ ኮይንካ ኣብ ፖድየም ምድያብ ድማ ነቲ ውዕሎ ዝወዓሎ ምስክርነት ምሃብ እዩ እሞ ኩሎም ተቐዳደምቲ ድማ ከምዚ ዓይነት ስራሕ ንክሰርሑ ደጊምና ለበዋና ነመሓላልፍ። ኣብ መወዳእታ እምበኣር ክቡራት ተኸታተልትና፣ ዕዉት ዩኤል ሚካኤል ከምኡውን ፕረዚደንት ፈደሬሽን ብሽክለታ ዞባ ጋሽ ባርካ ኣቶ ሚካኤል ሓጺር ዕላል ኣካይድና ነይርና። ንሕና ኣብዚ ክንፍለየኩም ኢና፣ ንስኹም ድማ ነዚ ዕላል ክትከታተሉ ደጊምና ብኽብሪ ንዕድም። ውድድር ኤሪ ጁኒየር 2026 ብዓወት ተቐዳዳማይ ጋንታ ደንደን ዩኤል ሚካኤል እዩ ተዛዚሙ ዘሎ። ከመይ ከም ዝነበረ እስከ ዩኤል እዚ ውድድር ግለጸልና። ፈለማ ግን እንቋዕ ሓጎሰካ። ጽቡቕ ነይሩ ሰነጋ ዓወይ፣ ብዓብዩ ኣጀሚሩ ዘወደአና ፈጣሪ ልዑል ምስጋና ኣለኒ። ካብ ወደይ ጽቡቕ ነይሩ። ሰለስተ ጋንታ ደንደን ኢኹም ኣብ ፖድዮም ደይብኩም ተዓዊትኩም። እቲ ምስጢር ዓወትኩም እንታይ እዩ? ሰነጋ ዓወይ ተደሊና ኢና። ብዓብዩ ኮምፒስታ ካብኡ ዝተረፈ ወደይ ኣሰልጣኒና ልክዕ ከምቲ ማዕረይ ቀዳማይ ዲቪዥን ሲ ማዕረ እዩ ዘስርሐና ነይሩ። እቶም ቀዳማይ ዲቪዥን ወላይ ልክዕ ከም ኣሕዋቶም እዮም ዘስርሑና። ልዕሊ መጠን ሰ ተዳሊና ኢና መፂና ፀወታ ውፅኢት ወረ ርኢና ኣሎ። ጽቡቕ፣ እስከ ንፍታሌም ኣብ ቀዳማይ መድረኽ ተዓዊቱ፣ ብውህሉል ከኣ ኣብ ካልኣይ መድረኽን ቀዳማይ መድረኽን ንስኻ ኢኻ ተዓዊትካ። ካባኹም ናባኹም እዩ እሞ ንዝመጽእ እንታይ ሓላፍነት ከሸክመኩም እዩ? ደሓን እዩ። ካብኡ ናብኡ ግን ካብ ዘለና ወረ ጽዒርና ተዓወታት ወረ ካብ ጋንታና ከምዘይወጽእ ጌርና ጽዒርና ክንኣትወሉ ኢና ኣብቲ ዝመጽእ ዘሎ ጸወታ ዞባ ማእከል። ካብኡ ዝተረፈ ወለይ እቲ ስምረት ብዓብዩ ወለ ናይ ጋንታ ሓልየት ንሱ እዩ ኣብዚ ደረጃ ኣብጺሕና ዘሎ። እሞ ተዓዋቲ ኤሪ ጁኒየር 2026 ብምኽንያት ስርሒት ፈንቅል ኣብዚ ረዚን በዓል ኢኻ ኮይንካ ዘለኻ። ዓወትካ በዚ ኣጋጣሚ ንመን ኢኻ ተወፍዮ? ቀዳምነት ምዕራባዊ እዚ ሰዲዶምና ዘለዉ ነዚ ዓወት ወለይ ንዖም ክህቦም፣ ካልኣይ ወለይ ኣሰልጠነ ጆሲ ኣብ ጎነይ ስጋ ኮይኑ ሸለካ ስጋብ ሕጂ ሲ ኣብ ጎነይ ዘሎ ብናቱ ዓወታት ኢና ወለይ ኣብ ደረጃ በጺሕና ዘለና። ካብኡ ዝተረፈ ወለይ ንስድራ ንገዛ ንፋሚሊ ካብኡ ዝተረፈ ወለይ ታነ ጎና ዓኸ ንባዕልኻ። የቐንየልና፣ ኣብ ዝመጽእ ብዓወት ክንራኸብ ኢና ዩኤል። ተኸታተልትና፣ እዚ ውድድር ኤሪ ጁኒየር ንራብዓይ ግዜኡ እዩ ዝካየድ ዘሎ እዩ። ጋሽ ባርካ ድማ ክልተ ጋንታታት እዮም ኣሳቲፎም ዘለዉ። ፕረዚደንት ናይ ፈደሬሽን ብሽክለታ ዞባ ጋሽ ባርካ ድማ ኣቶ ሚካኤል ምሳና ኣሎ። ነዚ ውድድር ከመይ ከም ዝመስል ብዛዕባ ተጻወትቱ ሓበሬታ ክበና እውን ሕጂ ናብ ሰማዕቲ ኣቕሪብናዮ ኣለና። ፈለማ ሚካኤለ፣ ከመይ ኣለዉ እስከ ጋንታኹም? ከመይ ውዒልካ ሳንዲያጎ? ብጣዕሚ ጽቡቕ፣ ብጣዕሚ ጽቡቕ። ንሕና ዓጊብና ኢና በዚ ስጋብ ሕጂ ተኻይዱ ዘሎን ሕጂ ዝካየድ ዘሎ ውድድርን። ትማሊ ከምቲ ዝረኣኻዮ ከቢድ እዩ ነይሩ፣ ምስ ኩሉ ዓቐባታውን ቁልቁላቱን ንዕኡ መኪቶም እቲ ደረጃ ረኺቦሞ ዘለዉ ኸኣ መበል 13 ዝወጸ ኣሎ። ድሕሪኡ ቀጺሎም እውን በብደረጅኦም ኣትዮም ኣለዉ። ኩሎም ከኣ ኣብ ግዜኦም ኣትዮም ነዚ ናይ ሎማዓንቲ ውድድር ከኣ ኩሎም ተሳቲፎም ኣለዉ። ድሮ እቲ ውድድር ከም ትሪኦ ዘለኻ ሰለስተ ዙርያ ተሪፍዎ ኣሎ፣ 15 ኪሎ ሜተር ከባቢ ማለት እዩ። ብምልኦም ከኣ እቶም ተወዳደርትና ምስታ ግሩፖ ነዚ ተሪር ጸወታታት ተጻዊሮም ኣለዉ። ብዝሒ ኣለዎም እዞም ተጻወትቲ። ኣብ መወዳእታ ስጋብ እዚ ደረጃ እዚ ምብጽሖም፣ እዚ ተኣማንነት፣ ርእሰ ተኣማንነት ኣጥርዮሞ ዘለዉ ከኣ ንዓና ኣብ ዝለዓለ ደረጃ በጺሖም ከም ዘለዉ ተጻወትትና ዘርኢ እዩ። ናይ መዓልቲ ጉዳይ እንተዘይኮይኑ ከኣ ዓቕሞም ዘፍቅዱ ክገብሩ እዮም። በዚ ስጋብ ሕጂ ተገይሩ ዘሎ ወይ ከኣ ተረኺቡ ዘሎ ደረጃ ግን ዕጉብ እየ ኣነ በዚ ገይሮሞ ዘለዉ ተጻወትትና ማለት እዩ። ጽቡቕ፣ ኣብ ዝሓለፈ ዓመት ኣብ ተመሳሳሊ ውድድር እውን ጽቡቕ ዝኾነ ውጽኢት ኢኹም ረኺብኩም። እስከ ምልስ ኢልና እቲ ብቕዓቶም ናይ ሽዑኡ ዘምጻኹሞ ውጽኢት ንሰማዕቲ መዘኻኸሪ እንታይ ይመስል ከም ዝነበረ። ሕጂ ኣብ ናይ ዓሚ ኣብታ ናይ በረኻ መበል 13 ደረጃ እቲ ዝለዓለ ደረጃ ዝተረኸበ ምግላጹ ጥራይ ማለት እዩ። 13 ወፂኡ ነይሩ። እዛ ከምዛ ናይ ሎሚ ትካየድ ደላ ናይ ከተማ ከዓ መበል ካልኣይ ደረጃ ዝረኸበ ሳይሞን ተኽላይ ዝበሃል ተፃዋታይ ነይሩና። እዚኦም ሕጂ እቲ ደረጃኦም እቲ 13 ዝወፀ ትማሊ እውን ስቲል 13 ወፂኡ ደጊምዋ ማለት እዩ እታ ናይ በረኻ። ነዛ ናይ ከተማ ከዓ ክንፅበዮ ኢና። እቲ ካልኣይ ዝወፀ ኣብ ናይ ዓሚ ግን ሳይሞን ተኽላይ ኣብ ኣንደር 23 ሰጊሩ ስለ ዘሎ ኣብ ዝቕፅል ኣብ ቻምፒዮን ውድድር ኢና ክንሪኦ። ብቕዓቱ ከዓ ኣብ ዘተኣምን ደረጃ እዩ ዘሎ ንሱ እውን ማለት እዩ። እስከ ተወዳዳርነት ዞባታት ከመይ ኣሎ ኣብዚ ግዜ እዚ? ጁኒየር ኣርባዕተ ዞባታት ትሳተፉ ኣለኹም። ከመይ እዩ እቲ ምስ ዞባ ማእከል ምስቲ ዝዓበየ ኩሉ ጸጋታት ዘለዎም ብዝሒ ዘለዎም ተወዳዲሮም ከምዚ ዓይነት ውጽኢት ከምጽኡ ወይ ድማ ነቲ ውድድር ክዛዝምዎ ክንርኢ ከለና ኣብ ዞባኹም ከመይ ይካየድ ኣሎ? እንታይ ዓይነት ጻዕሪ ኢኹም ተካይዱ ዘለኹም? ሕጂ እቲ ጻዕሪ ብርቱዕ እዩ ነካይዶ። ዓመት ሙሉእ ኣብ ውድድር ኢና ጸኒሕና። ሕጂ እውን ኣብ ውድድር ኢና ክንቕጽል ማለት እዩ እቲ ውድድራት። እቲ ንደልዮ መቸም ዞባ ማእከል ክትወዳደሮ ትኽእል ዞባ ኣይኮነን። ከምቲ ኩሉ ግዜ ትገልጽዎ ንስኹም እቲ ጸጋታት፣ እቲ ብዝሒ ተጻወቲ፣ እቲ ኩሉ ዝረኽብዎ መሳለጥያታት ምስ ናህና ዝወዳደር ኣይኮነን። ዞባ ጋሽ ባርካ ግን በቶም ዘለዉናን በቲ ተበግሶ ናይቲ ህዝቢ፣ በቲ ተበግሶ ናይቶም ቆልዑት፣ ናይቶም ወለዲ ከኣ ዳርጋ እውን ኩሉ ፈደረሽን ንኡስ ዞባ፣ ፈደረሽን ዞባ ኩሉ ተሓባቢሩ ካብ ኣመሓዳሪ ጀሚርካ ኩሎም ኣመሓደርቲ ንኡሳን ዞባታት ከይተረፈ ኩላህና ብሓባር ንሰርሕ ስለ ዘለና እዚ ውፅኢት ተረኺቡ ኣሎ። ዳርጋ ሕጂ ንሕና ሲ ከምቲ ይውድእዎ ዶ ደይኮነስ ኣብ ደረጃ ከመይ ንኣቱ ኢና ስጋብ ትማሊ ኣቲናዮ ዘለና ደረጃ ብጋንታ ክትሪኦ ከለኻ ከዓ ካብተን ዞባታት ዞባ ማእከል መዓት ጋንታታት ሒዞም ስለ ዝመፁ እምበር ካብተን ካልኦት ዞባታት ግን ኣብዚ ቀዳማይ ደረጃ ከም ዘለና ኢና ንሕና ፈሊጥና ዘለና ስጋብ ሕጂ። እሞ ቀሪቡ ኣሎ ውድድር ክዛዘም፣ ጽቡቕ ዕድል ንምነየልኩም። ኣብ ዓወት ተደኣ መጺኹም ከኣ ብተመሳሳሊ ነዚ ትብሎ ዘለኻ ደጊምና ክንምለሶ ኢና። ስለዚ ንግዚኡ ክሳብ ውድድር ዝዛዘም ኣብዚ ክንፈላለ ኢና። ጽቡቕ ዕድል። እዚ መደብ ኣብ ኩሉ ክበጽሕ ድማ ሼር፣ ላይክ ግበርዎ። ሃናጺ ርእይቶ ዘለኩም ድማ ኣብ ናይ ኮመንት ሴክሽን ጸሓፉልና ኢኹም። ሲነማ ሰመረ ብትገብሮ ዘላ ኣብ ውሽጥን ወጻእን ኣብ ግዚኡን ዕለቱን ኣብ ዝተኻየደ ውድድር ኣብ እዝኒ ሰማዕቲ ኣብ ምብጻሕ ድማ ኩልኹም ደገፍኩም ኣይፈለያ። ኣብ ዝመጽእ ብምኽንያት ዝኽሪ ብሽግለታ ዝተኻየደ ውድድር ክሳብ ንራኸብ ሰናይ ምክትታል። ደጊምና ደጋጊምና ሼር፣ ላይክ ብምግባር ነዚ ቻነል ኣዕብይዎ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።